ሻምፒዮን ናይ ኣስመራ ኮይና፣ ናይ ዞባ ማእከል ኮይና፣ ናይ ዞባ ሻምፒዮን ዝወሳደዳሉ ኩለን ሽዱሽተ ዞባታት ማለት እዩ። ከረን ነይሩ እቲ ጸወታ። ሻምፒዮን ማለትሲ ነተን ኩለን ናይ ዞባታት ስዒርናስ ብጋንታ ዓንሰባ ተሳዒርና። 30 ጎል እቲናስ ሓንቲ ጎል ኣትያትናስ ማዕረ እኳ ይወጻናይ። ሓንቲ ጎል ግን ኣብ 87 ደቂቃ ኣትያትና ንፈትሽ ተዓቢሎም ነትዮም። ብኣ ኸዓ ሻምፒዮን ናይ ኤርትራ ኸዓ ብኣ ተሪፍና። ካብኣ ከምኣ ተጉሄኒ የላን። ንሳ ኸዓ 2003 ማለት እዩ። ኣብ ስፖርት ዓለምሲ ከምዚ ከሎ ድዩ ገለ ኢኻ ትብል። 30 ጎል እቲናስ ሓንቲ ጎል ኣትያትና። ሽዑ ከዓ መገሻ ስለ ዝነበረ ካብ መገሻ ተሪፍና ኢልና በቃ ከምኣ ተጉሄንስ የላን ኣብ ስፖርት ማለት። ዝኾነ ሰልጣኒ ምርጫ ነይርዎ። ሓንሳብ ሊብሮ ዝፃወተሉ ነይሩ፣ ሓደ ሓደ ግዜ ሚድፊልድ ስኪመር ኮይኑ ዝፃወት፣ ሓደ ሓደ ግዜ ከዓ ኣጥቃዓይ። ስለዚ ማሶላ ማለት እንድዒ ሓደ ሰብ ኣብ ኣርባዕተ ሓሙሽተ ቦታ ክፃወት ዝኽእል እንድሕር ኮይኑ ሲ እንታይ እሞ ነቲ ናቱ ብቕዓት ሲ እዚ እዚ ክትብለሉ ይትኽእል ኢኻ። ተባዕ ነይሩ። ከም ዕላማ ሒዝዎ። እዚ ስኑ ክንዲ ሰለስተ ግዜ ገለ ይኸውን ስኑ ኣብ ሜዳ ጠፊኡ። ብዙሕ ሽግርና ንረክብ ነርና። ሜዳ ስኑ ጠፊኡ፣ ፃወት ኣብ ስምዒት ኣቱ፣ ሽዑ እቲ ሳዕሪ ነይሩ፣ እቲ ኣርቲፊሻል ኣይኮነ ነይሩ፣ ይሃርምዎ ስኑ ጠፊኡ። ሰለስተ ግዜ ስኑ ክቕይር ከሎ፣ ኣነ ሰለስተ ግዜ ይዝክሮ ማለት እዩ። ስለዚ ትብዓቱ፣ ብቕዓቱ፣ ተወፋይነቱ፣ እዚአን እየን እተን ቀንዲ ምስጢር ዓወቱ ነይረን ማለት እዩ። ኣብ ኩሉ ቦታ ይጻወት ብምንባሩ ዝያዳ ካልኦት ተጻወትቲ ብልጫ ነይርዎ። ብፍላይ ድማ ኣብ ሻምፒዮን ዞባ ማእከል ዓመተ 2005 ብዘርኣዮ ብሉጽ ብቕዓት ስሙ ንእለቱ ሰማይ ዓሪጉ። ብተወሳኺ እውን ኣብ ሜዳ ኣዝዩ ነካስን ናይ ማልያ ተጻዋታይ ብምንባሩ ብደገፍቱ ኣመና ፍቱው ተጻዋታይ ክኸውን ኣኽኢልዎ እዩ። ንገዲም ስፖርታዊ ፊልሞን ጠዓመ ማቱሳላ። ፊልሞን ጠዓመ ይበሃል። ዝያዳ በታ ማቱሳላ ትብል ቅጽል ስሙ እዩ ዝልለ። ፊልሞን ብ1986 ኣብ ኣዲስ ኣበባ ተወሊዱ። ሓደ ዓመት ምስ መልአ ድማ ወላዲቱ ናብ ኣስመራ ሒዛቶ ብምምጻእ ኣብ ኣኽርያ ዓብዩ። እንተኾነ ድሕሪ ቁሩብ ኣዋርሕ ወላዲቱ ክትጋደል ንሜዳ ብምውጻኣ ፊልሞን ፍቕሪ ናይ ወላዲቱ ከምቲ ዝድለ ከየስተማቐረ እዩ ዓብዩ። ኣብ ኣዲስ ኣበባ እየ ተወሊደ። ካብ 1986 ማለት እዩ ሽዑ ተወሊደ። ካብኡ ወዲ ሓደ ዓመት ከለኹ ኣደይ ማለት እዩ ለምለም ጓል ማእኸለ ማለት እዩ ሒዛትኒ ካብ ኣዲስ ኣበባ ንኣስመራ መፂአ። ኣብ ኣስመራ ኣብ ኣኽርያ ዝበሃል ገዛውቲ ዓብየ። ብድሕሪኡ ከዓ ማዘረይ ከዓ ንገድሊ ምስ ከደት ምስ ኣኮታተይ ምስ ዓባየይ ምስኦም እየ ዓብየ። ፊልሞን ገና ናይ መባእታ ተምሃራይ ቤት ትምህርቲ ደጓዓሊ እንከሎ እዩ ምስ መዛንኡ ኩዕሶ ክቐልዕ ጀሚሩ። ጸኒሑ እውን ንምምሕዳር ኣኽርያ ወኪሉ ኣብ ናይ ምምሕዳራት ክጻወት ተራእዩ። ንሱ መልሚሎም ናብ ዝለዓለ ደረጃ ክበጽሕ ዝሓገዝዎ ኣብቲ እዋን መምሃራኑ ዝነበሩ መምህር ዮናስን መምህር መኮነን ዘውደን ኣበርክትኦም ላዕሊ ምንባሩ ይገልጽ። ብዕድሜታት ንፈላለ ነይሩ ሽዑ ካብ 8፣ 9፣ 10፣ 11፣ 12፣ 13 እንዳበለ እንዲ ድኸይድ ነይሩ። ሕጂ ኣንሕና ኣብቲ ዕድመይ ዝነበርኩሉ ማለት ናይ 12፣ 13 ንፃወት ነይረ። ካብኡ ከዓ ምእንታን ኩዕሾ ክፃወት ኢለ ትምህርቲ ደጓዓሊ ኤሌመንታሪ ማለት እዩ እንዳተማሃርኩ ከለኹ ምእንታን ኩዕሾ ክፃወት ኢለ ናብ ማይ ተበናይ ከይደ ማለት እዩ። ነቲኣ ኩዕሾ ክቕፅል ማለት እዩ። ካብኡ በዓል ኣሰልጠንቲ ነይሮም ከዓ በዓል መምህር ሞኬ፣ መምህር ዮናስ፣ ካብ ህፃንነተይ ይርእዩኒ ነይሮም፣ ይከታተሉኒ ነይሮም። ኣብ ከምዚ ደረጃ ደብፅሑኒ ከዓ እሶም እዮም። ዓወት ንፍናንን ሞራልን ዘበርኽ ረቂቕ ሓይሊ እዩ። ካብ መዛኑ መማህርቲ፣ መምህራን፣ ብዓቢኡ ድማ ካብ ስድራ ቤት ዝርከብ ደገፍ ተወሳኺ ሓይሊ እዩ ዝፈጥር። ወለዱ ንፊልሞን እውን ኣብ ስፖርት ከም ዊንታኡ ክነጥፍ የተባብዕዎን ሞራላዊ ደገፍ ይገብሩሉን ብምንባሮም ኣብ ናይ መጻኢ ጉዕዞኡ ብሉጽ ተጻዋታይ ኮይኑ ክወጽእ ሓጊዝዎ እዩ። በዚ መሳልል ዝሓለፈ ማቱሳላ ኣብ ንኡስ ዕድሚኡ ጎኒ ጎኒ ስፖርት ኣብተን ናይ ዕረፍቲ ግዜኡ ስራሕ እናሰርሐ እዩ ንስድርኡ ዝሕግዝ ነይሩ። እናሰራሕኩ ኩዕሾ እንዳተጻወትኩ እኸይድ ነይረ ማለት እዩ። ኣነ ሕጂ ኣብቲ ቴክኒክ ስራሕ ማለት እዩ፣ ከምዚ ኣሉሚንየም ምስ ሓወቦይ ነይሩ፣ ምስኦም እየ ዝሰርሕ ነይረ። እናሰራሕኩ ድሕሪ ሓንቲ መዓልቲ ኣብኪረ፣ እቲኦም ዝሰርሓሎም ነበርኩ፣ ድሕሪ ኣብኪረ ኩዕሾ ደስ ኣይብሎም ነይሩ፣ ክጻወት ክሰርሕ ጥራይ እዮም ደልዩኒ ነይሮም። ኣነ ግን በቃ ዋላ እንዳተሃረምኩ ዋላ ገለ ስፖርት ክገድፎ ኣይደልን እየ ነይረ። ብኸምኡ መሰረት ከዓ ቀጺለ፣ ድሕሪኡ ስራሕ ገዲፈዮ። ስፖርትስ ማለትስ ብልቢ እየ ዝፈትዎ። ነዊሕ ከይጸንሐ ድማ ኣብ ሳልሳይ ዲቪዥን ውድድራት ምስ ጋንታ ሓስሓስ ተጠርኒፉ ክጻወት ጀሚሩ። ኣብ ፋልማይ ዓመቱ ምስዛ ክለብ ብሉጽን ተዘካርን እዋን ድሕሪ ምሕላፍ ከኣ በቲ ኣብ ሜዳ ዘርእዮ ዝነበረ ክእለትን ሸቶ ናይ ምምዝጋብ ፍሉይ ብቕዓቱን ብርክት ዝበላ ዓበይቲ ጋንታታት ከጣይቓሉ ጀመራ። ኣብቲ ንጻወተሉ ዝነበርና ቺቾረ እዩ። ቺቾረ ንእሽተይ ማለት እዩ። ሽዑስ ሓመድ እዩ ነይሩ እቲ ሳልሳይ ዲቪዥን ንጻወተሉ ግዜ ዝነበረ። ብጣዕሚ መተሃላለኽቲ ኣባሻውል ዝበሃሉ ነይሮም፣ ማይ ኣንበሳ ዝበሃሉ ነይሮም፣ መዓት ጋንታታት እየን ነይረን። ወዲ 17 ዓመት ኮይኑ ሰለስተ ሸቶ ኣብ ሓንቲ ግጥም ወይ ከዓ ሃትሪክ ዘመዝገበ ናይ መጀመርያ ማለት እዩ። ኣብ 2001 መጀመርያ ቆልዓ ከሎ ወዲ 17 ዓመት ሰለስተ ሸቶታት ዘመዝገበ። እዚ ሕጂ ከም ክብረ ወሰን እያ። ምናልባት ካልኦት ሰባት ንሕና ንፈልጦም ሰባት ኣለዉ እንተኢሎም ካልእ ክብል ይኽእል እዩ። ኣነ ግን ነዊሕ ዓመታት ኩዕሶ ተኸታቲለ፣ ካብ 40 ዓመት ኩዕሶ ተኸታቲለ፣ ወዲ 17 ዓመት ኮይኑ ኣብ ኤርትራ ዋላ ብደረጃ ዓለም እውን ውሑዳት እዮም። ወዲ 17 ዓመት ኮይኑ ኣብቲ ፈለማ ግጥማቱ ሰለስተ ሸቶታት ብምምዝጋብ ክብረ ወሰን ሒዙ ኣሎ ማለት እዩ። ኮይኑ እውን ጋንታ ምድላው መግቢ ብመገዲ ገዲም ኣሰልጣኒኣ ዝነበረ ኣቶ ሃይለ ዱባ ኣቢላ ነዚ ተጻዋታይ ኣብ እዋን ጸወታን ልምምድን ብደቂቕ ክትከታተሎ ጀመረት። ሻምፒዮን ናይቲ ዓመተ ውድድር ድሕሪ ምዝዛሙ ድማ ክለብ ምድላው መግቢ ብብቕዓት ናይዚ ኮተቴ ተጻዋታይ ዕግበት ብምንባራ ናብ መስርዓ ክትጽንብሮ ሕቶ ኣቕሪባትሉ። ንሕቶ እዛ ክለብ ብዘይ ወዓል ሓደር ሓንጎፋይ ኢሉ ዝተቐበለ ማቱሳላ ድማ ናይ ካልኣይ ዲቪዥን ጸወታ ከይጠዓመ እዩ ብቐጥታ ናብ ቀዳማይ ዲቪዥን ብምስጋር ናብ ምድላው መግቢ ተጸንቢሩ። ብቕዓት እዩ። ናይ ኣሰልጣኒ ከዓ ዓቢ ኣበርክቶ ኣለዎ። ሽዑስ መመፅኦም እዮም ዝርእዩና ነይሮም። በዓል ባባ ሃይለ ገለ ካብ ቀዳማይ ዲቪዥን ክሳዕ ሳልሳይ ዲቪዥን እዮም ዝርእዩ ነይሮም። ካብኡ ኣይፀናሕኹን፣ ምርፅ ኣቢሎምኒ ማለት እዩ። ምስ ተመረፅኩ ከዓ ዳይሬክት ቀዳማይ ዲቪዥን እየ ኣትየ። ወላ ሓንቲ ኣብ ካልኣይ ዲቪዥን ሲ ኣይተፃወትኩን። ማቱሳላ ናብ ክለብ ምድላው መግቢ ድሕሪ ምጽንባሩ ብዙሕ ከይተጋየሸ ብገዳይም ተጻወትቲ እታ ጋንታ ዝነበሩ ከም በዓል ዮናስ ፋፋ እናተኣልየን ሞራላዊ ደጋፍ እናተገብረሉን ኣብ ቀዳማይ ዓመቱ ትስፉው ዝኾነ ብቕዓት ኣርኣየ። ኣይጸንሐትን፣ እታ ክለብ ድሕሪ ሓደ ዓመት ናይ ነዊሕ ዓመታት መለለይ ስማ ዝነበረ ምድላው መግቢ ገዲፋ ብደንደን ተካኣቶ። እምበኣርከስ ወርቃዊ ግዜ ፊልሞን ጠዓመ ናብዛ ክለብ ደንደን ድሕሪ ምጉዓዝ እዩ ዝፍለም። ብፍላይ ድማ ነፍስሄር ኣሰልጣኒ ክለብ ደንደን ዝነበረ ናጽነት ያሬድ ነታ ጋንታ ምስ ተረከባ፣ ነታ ክለብ ናብቲ ዝነበረቶ ናይ ተስዓታት ክብራ ክትመልሶ ኣበርክቶኡ ዓብዪ ነይሩ። እዚ ድልዱል ተኽለ ሰውነት ዝውንን ኣጥቃዓይ ኣብ ክለብ ደንደን ሓደ ካብ ወሰንትን ተጠማትን ተጻዋታይ ክኸውን ግዜ ኣይወሰደን። ብፍሉይ ዘመዝገበን ዝነበረ ተዘከርትን ብሉጻትን ሸቶታት ኣብታ ጋንታ ዓቢ ስም ክትርፍ ኣኽኢልዎ እዩ። ቤካ ምናልባት ንዝክሮ ኢና፣ ካብ ፍርቂ ቦርታ ሸቶ መዝጊቡ ነይሩ። ናይ ማቱሳላ ግን ካብ ናቱ ፍርቂ ቦርታ እዩ። ካብ ፍርቂ ቦርታ ዘይኮነ ከምዚ ናትካ ፍርቂ ቦርታ፣ ናይ መጋጠምትኻ ፍርቂ ቦርታ ዝበሃል ምሽ ኣሎ። እዚኣ ምድላው መግቢ ኣንጻር ደንደን ዝጻወቱ ኣብ ዝነበረሉ ማለት እዩ። ኣሕላው ማዕጾ ናይ ምድላው መግቢ ሊበን ነይሩ ማለት እዩ። ሸቶ ኣእትያቶም ኣብ ሓሪቑ ከሎ ማለት እዩ። ካብ ፍርቂ ቦርታ ዘይኮነ ካብ ናቱ ፍርቂ ኸኣ ማለት እዩ። ነዊሕ ነይሩ። ኣዝዩ ሕጂ ክትሓስቦ ከለኻ ብምሉእ ሰብ እሞ ኸኣ እቲ ሓላው ማዕጾ ዝነበረ ብሉጽ ሓላው ማዕጾ እዩ ሊበን ምስ ጉልበቱ ገለ ረኣዮ። ገና ሓጎሱ ከይገለጸ ከሎ ኩዕሶ ዋላ ቀልጠፍቲ ትኹን ሕሰቦ እሞ ኸኣ ኣብቲ ግዜ እቲ ስታድየም ኣስመራ ዓብዪ ነይሩ ዋላ እቲ ዓቐኑ እንተርኢናዮ። ኣብ ዓመተ 2005 ኣብ ውድድር ሻምፒዮን ኩዕሶ እግሪ ዞባ ማእከል እዩ ጋንታ ደንደን ኣንጻር እታ ክልተ ዕድል ሒዛ ናብ ሜዳ ዝወረደትን ክለብ ቀይሕ ባሕሪ ናይ ፍጻመ ግጥም ዝነበረሉ በቲ ሓደ፣ በቲ ካልእ ድማ ኣብ መንጎ ኣጥቃዕቲ ክለብ ደንደን ፊልሞን ጣዕመን ናይ ቀይሕ ባሕሪ ቢንያም ፍስሃየን ንብሉጽ ኣመዝጋቢ ሸቶ መን ይዕወት ንዝካየድ ውድድር እቲ ንኣፍቀርቲ ስፖርትን ደገፍቲ ንክልቲአን ጋንታታትን ብኣግኡ ዝሰሓበ ዓቢ ውድድር እዩ ነይሩ። እታ ታሪኻዊት ዕለት ብቓላት ናይዞም ክልተ መቀናቕንቲ ተጻወቲ ከመይ ትዝከር? እንድዒ እታ ናይ ሽዑ ዓመት ነበረት፣ ንዓናን ንዖምን ንደንደንን ንቀይሕ ባሕርን ከባድ ግዜ እያ ነይራ። ምኽንያቱ ደንደን ዝነበረቶ ጋንታ ሽዑ ተኣምራት እዮም ነይሮም። ኩሎም ብሉጻት ተጻወትቲ እዮም ነይሮም። ቀይሕ ባሕሪ እውን ከምኡ። ስለዚ ንዖም መጀመርታ ንሕና እኮ ሓቂ ዘረባ ሽዱሽተ ኣርባዕተ ሓሙሽተ ጸወታ ድኾን ማዕረ ኢና ወጺእና። 7 ነጥቢ ይበልጹና ነይሮም እዮም። ኣብቲ ናይ መወዳእታ ግዜ ኢና እንዳርከብናዮም ከድና። ስለዚ ዓቢ ጸወታ እዩ ነይሩ። ንሕናን ደንደንን ቀይሕ ባሕሪ ኩለን ዋላ ኣልታሕሪር፣ ኣዱሊስ ኩለን ሓያላት እየን ነይረን። ድሕሪኡ ግን ኣብቲ ናይ መወዳእታ ተራኺብና 2 ብ2 ኢና ወጺና። 2 ብ0 መሪሖምና ነይሮም ደንደን። ንሕና 2 ብ2 ጌርናዮም። ክልተ ዕድል ሒዝና ስለ ዝኣተና ጋንታ ቀይሕ ባሕሪ ወሲዳታ። ምስ ቀይሕ ባሕርስ ማራ ኢና መተሓላለኽቲ ነይርና። ብጣዕሚ ጽቡቕ እዩ ነይሩ ኣብቲ 2005 ምናዳ። ከምዚ ንዖም ክልተ ዕድል ሒዞም ኣትዮም፣ ኣና ሓንቲ ዕድል። ሽዑ እቲ ችቸሮ ዝነበረሉ ሰብ ከማንሲ ዋላ ኣሎ ቪድዮ ትሪኦ ትኽእል ኢኻ። ብጣዕሚ ምልእ ኢሉ እዩ ችቸሮ። ንሕና ተዓጺና ኢና ነርና፣ ማይ ነፍሒ ምእንታን ሰብ ከይንረክብ ገለመለ ተባሂሉ። ኣብኡ ተዓጺና ካብ ማይ ነፍሒ መጺና፣ ሰሙን ጌርና ማለት እዩ ማይ ነፍሒ። ኣብኡ ትሬን እንዳገበርና እዚኣ ጸወታ መጺኣ ማለት እዩ ኣብ 2005። ኣንሕና ግን ብዙሕ ኢና ንመርሖም ነርና ኣብቲ ሽዑ ግዜ ማለት እዩ። ኣጋጣሚ ሽዑ ብ3 ነጥቢ ምስ ኣዱሊስ ተጻወትና ኣላ ማለት እዩ። 3 ነጥቢ የሕሊፎምኹም እዮም ገለ መለ ድብል ክስታይ ነይሩ። ድሕሪኡ ግን እቲኣ ነጥብና ተመሊሳ ማዕረ ኮይንና ምስ ቀይሕ ባሕሪ፣ ንዕኦም ግን ማዕረን ስዕረትን የዋፅኦም ማለት እዩ። ኣቲና ሰንበት ኮይና መዓት ሰብ እዩ ኩሉ ምልኢ ቸሮ። ኣጋጣሚ ሽዑ ከዓ ድሕሪ ካምቢያ ማለት እዩ ሓንቲ ፔናልቲ ረኺብና፣ ሓንቲ ከዓ ባዕለይ እተያ ማለት እዩ። 1-0 ኮይኑ ድሕሪኡ ኣብ 70ን ገለን ደቂቕ ኣነ እኳ ብርከይ ተሃሪመ፣ ዮናስ መንግስተኣብ ሃሪማትኒ ብኣ ወፅየ። ድሕሪኡ 0-0 ኮይኑ ብኣ ከዓ እቲኣ ዋንጫ ኣሕሊፋትና ማለት እዩ። ብጣዕሚ ሓዚነ፣ ዋላ ትሪኦ ትኽእል ኢኻ ኣብቲ ቪድዮ ኣሎ። ነርቢትሮን ገለ እንዳጎየኹ ከለኹ ኣሎ። በቃ ማለት እቲ ስምዒት ሲ ዘይተሰዓርነት ማለት ይሱ እዩ ድሓድረካ። ኩዕሾኻ ከምኡ ክኾን ኣሎ። ፊልሞን ጣዕመ ኣብዚ ዓመተ ውድድር 24 ሸቶታት ብምምዝጋብ ድሕሪ ቢንያም ፍስሃየ ካልኣይ ደረጃ ሒዙ እዩ ውድድሩ ዛዚሙ። እንተኾነ ኣሰልጣኒኡ ናይ ዝተሃርሙ ተጻወትቲ ቦታ ክሽፍን ብምባል ኣብ ዝተፈላለዩ ቦታታት እናተቐያየረ የጻውቶ ብምንባሩ ነዚ ብሉጽ ኣጥቃዓይ ኣብቲ ህልኽ ዝመልኦ ውድድር ዋጋ ከም ዘኽፈሎ እዮም መጻወትቱ ዝምስክሩ። ነብሱ መሓሮ ወዲ ያረድ እዩ ሰልጣኒ ነይሩ፣ ናጽነት ያረድ። ሕጂ ሓደ ሰልጣኒ ኣብ ኣርባዕተ ቦታ፣ ሓሙሽተ ቦታ ንሓደ ተጻዋታይ ክትጻወቶ እሞ ናይ ጎል እንዳመርሐ ከሎ ምስ ቢንያም ፍስሃየ እዮም ዝወዳደሩ ነይሮም። ሽዑ ቢንያም ፍስሃየ ወዲ ጋንታ እዩ ቀይሕ ባሕሪ። ሓደ ሓደ ግዜ ስኪመር ዝጻወት፣ ሓደ ሓደ ግዜ ኣብቲ ናይ ምጥቃዕ ጥራይ ቦታ ዝጻወት ነይሩ ተዝኾንሲ ካብ 24 ጎላት ንላዕሊ ከማን ምበጽሐ ነይሩ። ግን ኣሰልጣኒ ናቱ ኣሰራርሓ ስለ ዘለዎ ሓንሳብ ስኪመር የጻውትዎ፣ ሓንሳብ ሊብሮ የጻውትዎ ስለ ዝነበሩ ምናልባሽ እቲ 24 ጎላት ደእትዎ ሽዑስ ውሑድ እዩ ዋላ ንዑ ከምቲ ዓቕሙ ማለት እየ። ካልእ ጎላትሲ መእተዊ መርኣየና ነይሩ። ቦታስ ኣብ ኩሉ እየ ዝጻወት ነይረ። ተደልዩ ሊብሮ ገብረኒ፣ ተደልዩ ሚድፊልድ ገብረኒ፣ ተደልዩ ዊንግ ገብረኒ፣ ተደልዩ ኣጥቃዓይ ገብረኒ። ኣብ ሽዑ ግዜ ሲ እቲ ጎል ከማንሲ ውሒድኒ እየ ድብል። ኣብቲኣ ኣጥቃዓይ ጥራይ ዝጻወት ነይረ ተትኾንሲ ልዕሊ 30 ከማን በጽሓ፣ 30፣ 31 ገለ ከምቲ ናይ ፕሪምየር ሊግ ንሪኦ ማለት እዩ። ከምኡ በጻሕኩ ነይረ፣ ኣብቲኣ ቦታ ጥራይ ትጻወት ነይረ። ደረጃ ሃገር ኣብ ካልኣይ ደረጃ ትስራዕ፣ ብደረጃ ደንደን ከኣ ኣብ ቀዳመይቲ ትስራዕ። ኣብ ግምጃ ናይ 2017 ደንደን ምስ ወሰድና እውን ኣምጺእናያ ነይርና ማለት እዩ። ኣብ ሓደ ዓመት ብደረጃ ሃገር ድሕሪ ቢንያም ትስራዕ ማለት እዩ፣ 24። ብደረጃ ክለቡ ግን ቀዳሚት ኮይና ትስራዕ። ኣብ ሓደ ዓመት 24 ሸቶታት ብምምዝጋብ ናይ ደንደን ናይ ሸቶ ምምዝጋብ ክብረ ወሰን ከዓ ሒዙ ኣሎ። ማቱሳላ ምስ ቀዳሞት 11 ተጻወትቲ ተጸንቢሩ ኣብ ዝጻወተሉ ዝነበረ ግዜ፣ ብመሰረት ዘርእዮ ዝነበረ ድንቂ ብቕዓት፣ ጻውዒት ሃገራዊት ጋንታ ክረክብ ግዜ ኣይወሰደን። መርኣያ ናይዚ ድማ፣ ማልያ ሃገራዊት ጋንታ ለቢሱ፣ ንናይ መንእሰያትን ዓበይትን ጋንታ ወኪሉ ኣብ ውሽጢ ሃገርን ወጻእን ብምጽዋት፣ ዓቢ ትምህርትን ተመክሮን ክቐስም ክኢሉ እዩ። ኣነ እኳ ካብ መንእሰያት ኣትሒዘ እንድየ፣ ካብ 2000 ማለት እዩ፣ ንኬንያ ጌሽና፣ ኣብኡ ውጽኢት ኣየምጻናን። ብድሕሪኡ ዛንዚባር ከድና። ሚስተር ሬነ ዝበሃል ኣሰልጣኒና ነይሩ፣ ምስ ነጋሽ ማለት እዩ። ኣብኡ ኣብቲ ናይ ዛንዚባር ናይ መንእሰያት ዝነበርናሉ ግዜ ኸዓ ኣብ ጽቡቕ ደረጃ በጺሕና፣ ሳልሰይቲ ወጺና ከማን መዳልያን ገለን ተሸሊምና፣ 10,000 ዶላር ወሲድና። ኣብዚ ምስ መጻና ኸዓ መንግስትና 10,000 ናቕፋ ሂብና። እዚ ታሪኽ እዚስ ኣይድገምን እዩ። ብድሕሬና ከማንሲ መንእሰያት ተጻዊቶም እዮም ኣብዚ። ኣብ መንእሰያት ዝነበረና ብጣዕሚ ስጡማት ነይርና። እቲ ሰልጣኒና ኸዓ ብጣዕሚ ንፉዕ ነይሩ፣ ጻዕዳ እዩ ነይሩ። በቃ እታ ሽዓ ግዜ ደይርሳዕ ታሪኽ ማለት እያ። ሓደ መዓልቲ ደይርስዓኒ ብዚሲ፣ ኣብ ሃገራዊት ጋንታ ደይ ፕሮፌሽናል ተጻወትቲ ዩጋንዳ ኤርትራ እንዳተጻወትና፣ ንድሕሪት ከም ኣታክ ኮይኑስ ንድሕሪት እንዳተመልሰ እንዳተጻወተ ጽብቕቲ ጎል ኣእትዩ ነይሩ ሽዑ። ጽብቕቲ፣ ዋላ ኣብ ደገ እውን ስጋብ ናይ መንእሰያት ከይዱ ብዙሕ ደበርከተ፣ ክልተ ሰለስተ ጎላት እውን ሽዑ የእትዩ ነይሩ። ኣነ እኳ ምስኦም ኣይነበርኩን ሽዑ፣ እሶም ናይ መንእሰያት እዮም ነይሮም፣ ኣነ ኣብቲ ዓባይ ሃገራዊት ጋንታ እየ ነይረ። ኣብኡ ከይዱ ክልተ ሰለስተ ከማን ብሉጻት ጎላት የእትዩ። ኣብዚ ኸኣ ጽብቕቲ ጎል ከም ደእተወ ኸኣ ምሳና ከሎ ኣንጻር ዩጋንዳ ኸኣ ይዝክሮ። ስለዚሲ ኣብ ሃገራዊት ጋንታ ኮነ ኣብ ጋንታ ደንደን ብዙሕ ኣበርክቶ ድገበረ እዩ። ኣዝዩ ንፉዕ ተጻዋታይ እዩ። ልዕሊ ዝኾነ ነገር ከኣ እንድዒ ዓርከይ ስለ ዝኾነ ዓርክኻ ኮይኑ ደኣ ከይትብሉ እምበር፣ ዲሲፕሊን ዘለዎ፣ ብዛዕባ ጋንትኡ ድሓስብ፣ ብዛዕባ ሃገራዊት ጋንታ ድሓስብ፣ ብዛዕባ ምዕባለ ድሓስብ ስለ ዝኾነ ካብቶም ኣዝዮም ደኽብሮም ኣዕሩኽተይን መተሃላለኽቲ ናተይ ተጻዋታይ እዩ። ፊልሞን ጠዓመ ብድሕሪ እዚ ካብ ኩዕሶ ዓለም ተሰናቢቱ ናብ ደገ እዩ ኣምሪሑ። እንተኾነ ፍቕሪ ስፖርት ገዲፉ ስለ ዘይገድፍ ካብ ወጻኢ ናብ ሃገሩ ኣብ ዝተመለሰሉ እዋን ምስ ገዳይም ተጻወትቲ ጋንታ ሓደ ባህግና ሓቢሩ ኣብ ንእሽቶይ ችቸሮ ምሕዝነታዊ ጸወታ ብምክያድ ገና ምስ ናይ ቀደም ብቕዓቱ ከም ዘሎ ዘመስከረ ገዲም ስፖርታዊ እዩ። ገሪመና፣ ኣነ ሕጂ ብቐዳማይ ዋላ ንዕልል ነርና፣ ምስ በዓል ኣለም ሰገድ፣ ምስ በዓል ቀሺ ንዕልል ነርና። ኣንታ እቲ ቆልዓ እስከ ከየስተማቐርና ይኸይድና፣ ከምዚ ዓይነት እዩ፣ ለካ ተውህቦስ ኣይጠፍእን እዩ ኢሉ። ኩሉ ዋላ እቲ ብቸስ ኩዕሶ ደው ከብላ ከሎ እንተሪኢኻዮ፣ ንመን ህብ? ሕጂ ከምዚ ሕጂ ኣብዚ ዓዲ ሳይጸገም ኣሎ፣ ገለ ገለ ተጻወትቲ ስቕ ኢሎም ኩዕሶ ንጎኒ ስቕ ኢሎም ማለት እኮ። ፍሪሞን በዚ ጎኒ ተኾይንካ ኣይበካን እዩ። ምኽንያቱ ትኽ ኢልካ ምምላስ ግዜ ምጥፋእ። ኩዕሶ ሕዝ ምስ ኣበላ ንቕድሚት እዩ ክሳብ ይገብራ። ካብ ዝኾነ ርሕቀት ሃሪሙ የእቱ ማለት እዩ። ሕጂ እቲ ምስቲ እቲ ቅድም ዝነበሩ ትብዓቶት ሕጂ እዩ ዝበዝሕ ከማን ኣስተማቒርና። ሽዑ ንእሽተይ ኮሎ እዩ ከይዱ። ሕጂ ግን ብዝያዳ ኣስተማቒርናዮ ማለት እዩ። ኣብ ብኩሉ ክፍሊ ኣካል ኩዕሶ ሰብ ክገብር ከሎ፣ ዝበዝሕ ሕጂ ኣብዚ ከረማ ክመጽእ ከሎስ፣ ዋታ እዚ ፍሪሞን እንዳ ከምዚ ዘይመስለና ነይሩ፣ ዋታ እዚ ማሳላስ ከምዚ ድዩ እዩ ዝብሎ። ክሳብ ሕጂ እቲ ብቕዓቱ ኣይጠፍአን ዘሎ። እሱ እቲ ድሌት እዩ፣ ቀዳምነት ድሌት እዩ። ምኽንያቱ ብቐዳይ ተጻዊትና ነይርና፣ ዝሓለፈ ሰሙን ሓንቲ ጎል ኣእትዩ፣ ሎማዓንቲ ኸኣ ብልጽቲ ጎል ኣእትዩ፣ ኣሲስት እውን ገይረ እዩ። ስለዚ ድሕር ድሌት ኣለካ፣ ካልእ ዝትረፍቲ ሓደ ባህግና ንባዕላ እውን ከምዚ ድብለካ ዘለኹ እታ ሽማ ትኣክል እያ። ሓደ ባህግና ማለት ብዙሕ ነገራት ዘጠቓለለ ስለ ዝኾነ፣ ንማሱላ ኸኣ ተቐቢሎም፣ ከምዚ ዓይነት ሞራል እንዳሃቡ ልዕሊ ዝኾነ ብቕዓት ክጻወት ዝገብርዎ እቶም ሓደ ባህግና እዮም። እቲ ውሽጡ ኸኣ ናይ ማሱላ ድሌቱ፣ ኣካይዱ ኣብቲ ሜዳ ዝገብሮ ኣዝዩ ብዙሕ ነገራት ስለ ዘሎ፣ ብበቃ ወላ ሓንቲ ከምዚ ክስታይ እዩ። ከምዚ ደይሓርር ተጻዋታይ እዩ። ኣዝዩ ንፉዕ እዩ። ክእለት ስለ ዝነበሮ እቲ ቀደም፣ እቲ ክእለት ናይ ቀደም እዩ ስጋዕ ሕጂ ተጻውቶ ዘሎ። ስለዚ ማሱላ ወላ ሕጂ እውን ወላ ኣብ ጋንታ ኣትዩ ክጻወት ይኽእል እዩ፣ ጸገም የብሉን ማለት እዩ። ኣነ እኳ መጀመርታ መጽየ እንዴ፣ እዚ ጉዕዞ እዚ ካልኣይ ግዜ መጽየ ማለት እዩ። ድሕሪ 14 ዓመት እየ መጽየ ዝሓለፈት ዓሚ። ሕጂ ኸኣ ካልኣይ መጽየ ማለት እዩ። ኣብቲ መጀመርታ ዓመት ዝነበርኩሉ ኣይተጻወትኩን፣ ስቕ ኢለ ናይ ፋሚሊ ናይ ገለ ክስታይ ነይሩ፣ ግዜ ኣይነበረንን። ብድሕሪኡ ግን እዚኣ ሕጂ ዝመጻኹላ ክመጽእ ኢሉ ዝደፋፍኣኒ ኸኣ በዓል መድሃኔ፣ ሰሎሙን፣ ኩሎም ማለት እዮም። እቲኦም ናይ ቀደም ተጻወትቲ ዝነበሩ ገለ በጃኻ ንዓባ ሓንቲ መዓልቲ ምጻእ ገለ ኢሎምኒ። ከይደ ማለት እዩ። ምስ ረኣኹዎም ኩሎም ዓበይቲ ተጻወትቲ ገደ ማለት ኩዕሾ ክኢላታት፣ ባዕ፣ እንታይ ደኣ ወደይ ቀደም እንዳ ደይመጽእ ነበርኩ፣ ስቕ ኢለ ኮለል ዝብል ነበርኩ፣ ምሳኹም ደሕልፎ እዚ ግዜ ገለ ኢለ ምስኦም ምስ ጀመርኩ ግን በቃ እቲ ዓርቢ ዓርቢ ኦልሞስት ወርሒ ገይረ ኣለኹ። ኣብ ወርሐይ ከኣ ኣብተን ዓርቢ ዓርቢ ምስኦም ተጻዊተ ደስ ኢሉኒ። ምስኦም ክጻወት ከማንስ በቃ ከምዚ ካልእ ስምዒት ሓዲሩለይ ማለት እዩ። እዚ ብፍቕሪ ስፖርት ማሚቑ ዝሓለፈ ነካስን ህልኸኛን ተጻዋታይ፣ ነታ መልሚላ ናብዚ ደረጃ ዘብጽሐቶ ዓባይ ክለብ ደንደን ኣብ ዝሓለፈ ዓመት ተጻዋቲት ቻምፕዮን ዞባ ማእከል ኣብ ዝኾነትሉ እዋን ኣብ ስታድዮም ኣስመራ ተረኺቡ ነታ ጋንታ ሓገዝ ገይሩላ እዩ። ጋንታ ደንደንሲ ኣዕብያትኒ እያ፣ ኩሉ ነገር ገይራትለይ እያ። ኣብ ጋንታ ደንደን ከኣ ኣብ ጎኖም ኮይነ ዝኣዘዙኒ ክገብር፣ መጻኢታት ናይ ጋንታ ደንደን ዝለዓለ ደረጃ ክበጽሕ እየ ደሊ። ፕላስ ከኣ እዚኣ ሓደ ባህግና ከኣ ምስኦም ከኣ ምስቲኦም ኣሰልጠንቲ ምስቲኦም ተጻወትቲ ምሳይ ዝነበሩ ምስኦም ኮንታክት ዳገበርኩ ዘድሊ ነገር ዳገበርና ንከይድ ኢና ማለት እዩ። ማሳዳ ከም ዘሎ ሰብ ተሸጊሩ ተልካ ኢዱ ቆሪጹ ዝህበካ ነገር ልዕሊ ዕድሚኡ ዝሓስብ ልዕሊ ዕድሚኡ ለጋስ ሰብ እዩ ማለት እዩ። ከም ሰብ ከም ኩሉ ከም ተጻዋታይ ንፉዕ ከም ሰብ ከኣ ሰብኣውነት ዘለዎ ሰብ እዩ ማለት እዩ። ሕጂ እንታይ ክብሎም ዝደሊ ነዞም ሕጂ ዘለዉ ፍሊሞን ኣብ ንኡስ ዕድሚኡ ኤፍሬም ኣብ ንኡስ ዕድሚኡ ብዝሰርሖ ሕጂ ብኽብሪ ይዝከር ኣሎ። ኣታ እናተባሃልካ ከለኻ ኣታ እናተባሃልካ ኣይኮንካን ትነብር። ተወሰነ ዕድመ ኣቱም ኢኻ ትበሃል። ኣታ ከለኻ እናተባሃልካ ከለኻ ዝሰራሕካዮ ታሪኽ እዩ ጽባሕ ኣቱም ክትበሃል ከለኻ ዘኹርዓካ። ስለዚ ሕጂ ኣታ እናተባሃልኩም ከለኹም ሕጂ ታሪኽ ስርሑ። ሰብ ንታሪኽ እዩ ዝነብር። እዚ ኩልፍ ኣቢልካ ግድፍ ኣቢልካ ኩዕሶ ምቁራጽ ወይ ካልእ ካልእ መደባት ምግባር ሰብ ውዒሉ ሓዲሩ መዋቲ እዩ። ስለዚ ታሪክ ክንሰርሕ ኢና፣ ብንኡስ ዕድሜና ታሪክ ክንሰርሕ ኢና ኢሎም ከምዚ ናይ በዓል ማሳላ ክንብሎ ዝጸናሕና 24 ማሳላ ኣብ ሓደ ዓመት ኣመዝጊቡ ካብ ፍርቂ ቦታ ከምዚ ገይሩ ኩሉ ዝጻወት ነይሩ። ኣነ ኸኣ ከምኡ ክገብር እየ ኢሎም በቃ ከምኡ ክቃለሱ ኣለኒ። ማሳላ እውን ኣብ ገለ ኣጋጣሚ እንድሕር ተረኺቡ ኣብዚ ቀረባ እውን ኤፊ ርኢኻ ተኻልና ብደረጃ ጋንታ እውን ርኢና ተኾይና ነታ ጋንትኡ ደንደን ክልተ ማልያ ኣምጺእላ ማለት እዩ። ብዙሕ ምትብባዕ እገብር ኣሎ ማለት። እንታይ ክብል ሕጂ ዝደሊ፣ ንማሳላ በዚ ኣጋጣሚ ክብሎ ዝደሊ፣ ነዞም መንእሰያት ኣብ ገለ ኣጋጣሚ ኤፊ ከም ኣስተምህሮ ዓይነት ድዩ ገለ ገይሩ፣ እንታይ ምስጢር ዓወቱ ነይሩ ኢሉ ከም ኣስተምህሮ ገይሩ ኸዓ እቲ ናቱ ተመክሮ ተደካፍሎም ከዓ ምበልኩ ነይረ ማለት እዩ። ካብ ሓንቲ ጋንታ ናብ ሓንቲ ጋንታ መሸጣ ድሕር ኣሎ። ጓዕ እዚ ደኣ ብኽንድዚ እንተሸይጡ፣ እዚ ደኣ ብኽንድዚ ተሸይጡ ድሕር ተባሂሉ እቲ ስፖርት ብጣዕሚ እዩ ድምዕብል። ከምኡ ኸዓ እዚ ሕጂ ድግበር ዘሎ ናይ ከምዚ ናትና ግዜስ ከምዚ ማን ኦፍ ዘ ማች ገለ መለ ግዜ ኣይነበረን። ኣብዚ ግን እቲ ስፖርት ጽቡቕ ርእየ ማለት እቲ ከምዚ ማን ኦፍ ዘ ማች ኣሎ ዋላ ክትሽለም ማለት ዝበለጸ ከምዚ ናይ ዓዲ እንግሊዝ እዩ ኮይኑ ደስ ኢሉኒ። በዓት ኣብዚ ግዜና ደኣ እሞ ከም ዘይነበረ እዚ ኩሉ እንዳተጻወትና ዋላ ሓንቲ መዓልቲ ሃትሪክ ሰሪሕኻስ ኩዕሾ ሒዝካያ ትኸይድ። ከምኡታት ምሽ ኣለካ ከምዚ ናይ ዓዲ እንግሊዝ ድሕር ኣተኣታቲኻዮ ክምዕብል ዝኽእል ወላ ሓንቲ ጸገም የብሉን። ኩሎም ከኣ ክኢላታት እዮም ኣብኡ ዘለዉ። ካብ ሓደ ንሓደ ኣይተሓማመቑን እዮም። ዕድል ክወሃብ ኣለዎ።